ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ኣዝያ ኣገዳሲት ንኹሉ ወላዲ ኣብዚ ምዕቡል ዓለም ዘሎ ከተድልያ፣ ብፍላይ ድማ ኣብ ሃገራት ኤውሮጳ ንዘለኹም፣ ብፍላይ ድማ ምስ ደቅኹም ሽግር እናጋጠመኩም መንግስቲ ዘሸግረኩም፣ ደቅኹም ክወስዱ ዝፍትኑ ወይ ዝወሰዱልኩም ወይ ከምኡ ዘሰክፈኩም፣ እዛ ቪድዮ እዚኣ ብዙሕ ክትምህረና ከም ትኽእል ርግጸኛ እየ። ብናይ ፖሊስ ጥራይ ዘይኮን፣ ህፃናት ንሕና ንኽንሕግዞምን ንኽንምህሮምን ጥራይ ዘይኮኑስ፣ ብዙሕ ካብኦም ክንምሃሮ ንኽእል እውን ክንርኢ ኢና ኣብዚ ኣስተውዒልና እንተተኸቲልና ማለት እዩ። So እዛ ቪድዮ እዚኣ እንተኽኢልኩም ፕሊዝ ናብ ኩሉ ወላዲ ኣብፅሕዋ፣ ብዙሕ ሰብ ክጥቀመላ ይኽእል እዩ። ላይክ ግበርዋ፣ ከም ወትሩ ድማ ናትኩም ሪቶ፣ ናትኩም ሓሳብ ኣብቲ ኮሜንት ሰክሽን ክፅበ እናበልኩ በዛ መጀመርያ ክጅምር እየ፣ ክንሪኣ ኢና። Child abuse complaint. So ራእይዎ፣ ደሓር ብሓደ ክንሪኦ ኢና። We're here to investigate a child abuse complaint. I didn't call the police. I did. She hit me with the belt. Is that true, ma'am? I found out from Daniel's teacher he's been cutting class. And when I asked him about it, he lied. So I hit him. So እዚ ፖሊስ ደዊሉሎም ኣብዚ ገዛ መፂኦም ኣለዉ። ምስ መፁ ድማ እቶም ፖሊስ ከምዚ ቆልዓ ካብ ተሃረመ ተደዊሉልና ኢሎም። እቲያ ሰበይቲ ድማ መን ደዊሉልኩም፣ ኣነ ኣይደወልኩን ኢላቶም። እቲ ወዳ ድማ ኣነ እየ ደዊለዮም፣ ኣደይ ሃሪማትኒ ኢሉ ይነግሮም ማለት እዩ። ስለሳ ኸዓ ስለምንታይ ከም ዝሃረመቶም ትነግሮ። ካብ ክላስ ተሓቢኡ ይወፅን ትምህርቲ ብግቡእ ይከታተልን ከም ዘየሎ ምስ ፈለጥኩ፣ ስለምንታይ ከምኡ ትገብር ኣለኻ ምስ በልኮ ድማ ስለ ዝሓሰወ ሃሪመዮ። ብቁልፊ ገይራ ኣብ መዓኮርያ ሃሪማ ትመስለኒ። So እዚኣ እታ ኬዝ ናበይ ገፃ ክትከይድ እያ ብሓደ ንስማዓያ ሕጂ። Come here, kid. How long ago did this happen? A few hours ago. She hit you with her fist or another object? No, just the belt. Am I going to jail? So መጀመርያ ፖሊስ እቲ ኩነታት ከፃሪ ይፍትኑ ኣለዉ። መዓስ የጋጥም ኢሎሞ፣ ቅድሚ ሒደት ሰዓታት ከም ዘጋጠመ ይነግሮም ኣሎ። ብምንታይ ከም ዝሃረመቶ፣ ብዝኾነ ብሕማቕ ክጎዳእ ዝኽእል ከም ዝሃረመቶ ይሓቲቶሞ። ኖ፣ ብቁልፊ ጥራይ እያ ሃሪማትኒ ብምባል ይነግሮም ኣሎ ማለት እዩ እቲ ቆልዓ። ሕጂ እቶም ፖሊስ፣ እታ ሰበይቲ ኣዝያ ፈሪሃ ኣላ፣ ናብ እስር ቤት ዲኹም ክትወስዱኒ ትብሎም ኣላ ማለት እዩ። You called the police on your mom because she disciplined you for ditching school. That's child abuse. I've got rights. Who told So you that? My friends. So እንታይ ኢልዎም? ንስኻሲ ናብ ፖሊስ ዝደወልካልና ኣዴኻ ስለ ዝሃረመትካ፣ እቲ ምኽንያት ድማ ትምህርቲ ገዲፍካ ካብ ትምህርቲ ትሃድም ስለ ዘለኻ፣ ስለ ዝቐፅዓትካ ወይ ዲስፕሊን ስለ ዘትሓዘትካ ናብ ፖሊስ ደዊልካ ኢልዎም። እወ፣ ወፅዓ ወይ ከዓ ቻይልድ ኣቢዩዝ ወይ ከዓ ዓመፅ ኣብ ልዕሊ ቆልዑ ስለ ዝኾነ ብምባል ኣፍ ልቢ ነፊሑ ይዛረቦም ኣሎ። መን ነጊሩካ እዚ ነገራት እዚ ምስ በልዎ ድማ የዕሩኽተይ፣ የዕሩኽተይ ጥራይ ከዓ ኣይኮኑን፣ ኣብዚ ኣይጠቐስዋን እምበር ቤት ትምህርቲ እዚ ነገራት እዚ ፅቡቕ ገይሮም እዮም ዘፅጥቑ። ኣንፃርቶም ወለዲ ቀልጢፎም ንእሽተይ ነገር ጉድለት እውን ከም ዓቢ ገይሮም እንተቕሪቦሞ ንዑ ፊልምታት ከም ዝሰርሕሉ ኣብ ገለ ሃገራት ኤውሮጳ ሰሚዐ ኣለኹ ኦልሬዲ። ስለዚ ይሓቶ ኣሎ እዚ ፖሊስ እዚ፣ ክንሪኦ ኢና ናበይ ገፁ ክኸይድ እዩ። Hit him again. You know what? You got some bad advice from your buddies in the playground, pal. You don't ever call the police on your mom. Had that been my mom, you'd be calling me from the floor. እንታይ ኢልዋ እቲ ፖሊስ? ናይ ብሓቂ ትኽክለኛ ፖሊስ እየ ዝብሎ ዛነ። እንታይ ኢልዋ? ተመሊስክን ዕህሮም እየ ኢልዋ። ኣዴኻስ ትምህርቲ ገዲፍካ ስለ ዝቐፅዐትካ ንፖሊስ ደዊልካ ትሓትት ኣለኻ፣ እሞ ኸዓ ኣዴኻ ትቐፅዓካ ዘላ ካብ ኣዴኻ ንላዕሊ የዕሩኽትኻን መካይድኻን ቆልዑ ዝመኸሩኻ ምኽሪ ተጠቂምካ ነዴኻ ንፖሊስ ትድውለላ። ኣነ እንዶ ዝኸውን ነይረ ኣቦኻ ኣብ መሬት ኮይንካ እናንገርገርካ ምደወልካ ነይርካ ናብ ፖሊስ፣ ምሽ ደዊልካ ከምዚ ይብሎ ኣሎ ማለት እዩ። I gotta be back here again because you were ditching class. I'm gonna peel this big belt off and I'm gonna hit you myself. You got it? John. Get inside. So ድሕሪ ሕጂ ትምህርቲ ኣብኲርካ ዝኾነ ሪፖርት ተመፅዩ ኣነ ባዕለይ መፅየ በዚ ገጅፍ ቁልፊ ናተይ ገይረ ክቕጥቅጠካ እየ፣ ሕጂ ገዛኻ እቶ ብምባል መሊስሉ። እንታይ ንማለት እየ ዝነግረኩም ዘለኹ? ደቅና ንቐጥቅጦም ንጨፍጭፎም ኣይኮንኩን ዝብል ዘለኹ። ሓንቲ ከተስተውዕሉላ ዘለኩም፣ ንሕና ዝበዛሕኩም ማለት እዩ ኣብ ኣፍሪካ ወይ ኣብ ኤርትራ ተወሊድኩም ዝዓበኹም ተኮይንኩም ስድራና ይሃርሙና ነይሮም እዮም፣ ይቕጥቅጡና ነይሮም፣ ይቐፅዑና ነይሮም። ቤት ትምህርቲ ኣነ ኣብ ዝዓበኹሉ ኢድካ መዓት ቅጥቃጠ ምንብርካኽ መዓት እዩ ነይሩ። ዓድና ንናፍቕ፣ ስድራና ንናፍቕ፣ ንስድራና ንኣሕዋትና ድማ ንሕግዝ። ኣብዚ ድማ ተተንኪፎም ዘይፈልጡ፣ ተሃሪሞም ዘይፈልጡ መብዛሕትኦም መማህርትኹም ምሳኹም ዘለዉ ረእይዎም። ስድርኦም ኡፍ ኡፍ እናበለ ዘዕበይዎም፣ ንስድሪኦም ክድውሉ እውን ግዜ የብሎምን። ኣብ መስ ስድርኦም ክገብሩ እውን ኣይደልዩን እዮም። ስለዚ እቲ ንሕና ዘተዓባብየና ኣገባብ ክንዲ ምንታይ በዚ ናይ ሎሚ መጽሓፍትን ሳይንስን ሕማቕ ይበልዎ፣ ይሰርሕ እዩ። ፍቕሪ ምስ ወለዲ ንነዊሕ ንክቕጽል። ደቅና ንጨፍጭፎ ይንህረም ይብለኩም የለኹን። ደሓን ናብታ ኔክስት ጽብቕቲ ምኽሪ ክንከይድ ኢና። ንዓ እናራና ኣብኣ ምስ በጻሕና ኣብ መወዳእታ ናተይ ሓበሬታ ክበኩም ክፍትን እየ። Let's go። ነዚ ቪድዮ ትርእዩ ዘለኹም ጽምኢ ናይ ፍልጠትን ዕቤትን ከም ዘለኩም ይርዳኣኒ ኣሎ። እምበኣር ስቴፕ ባይ ስቴፕ ናብቲ ትደልይዎ ዕቤት ከብጽሓኩም ዝኽእል ፕሮግራም ከም ዘለና ትፈልጡ ዶ? ኣብ ቁጠባኹም ዕቤት ንኽትገብሩ ምሂሩ ናብ ስጉምቲ ክወስደኩም ዝኽእል ትምህርቲ ናይ ስቶክ ማርኬት ኣለና። ከምኡ እውን ነዚ ናይ ሎሚ ቴክኖሎጂ ተጠቒምኩም ክእለት ናይ ኮምፒውተርኩም ድዩ፣ ከምኡ እውን ክእለታት ናይ ቪድዮ ኤዲቲን ንኽተመሓይሹ ክሕግዘኩም ዝኽእል ብክኢላታት ዝተቐረበ ቀሊል ንኽትመሃሮን ንኽትጥቀመሉን ክሕግዝ ዝኽእል ኮርስ እውን ኣለና። ኦንላይን ቢዝነስ ክትጅምሩ ተደሊኹም እውን ምሂሩ ናብቲ ቢዝነስ ከብጽሓኩም ዝኽእል ፕሮግራም ከም ዘለና ክሕብረኩም ይደሊ። እምበኣር ሓበሬታ ዘድልየኩም ካብ ዌብሳይትና ወሲድኩም ናብቲ ትደልይዎ መንገዲ ክትከዱ ስጉምቲ ወሲድኩም ክትብገሱ ብትሕትና ይሓተኩም። Thank you very much. So, next ቪድዮ ንሪኣ፣ ኣዝያ ኣገዳሲት። ካብዚ ቆልዓ እዚ፣ እዛ ቪድዮ እዚኣ ፕሊስ ላይክ ግበርዋ። ምስ ደቅኹም ኮንኩም ተራኹማ ድማ ዝበለጸ እዩ። I just came from the park, and it's this kid teasing me because I have Fila's on. Now, mind you, I am not a material person. I just wear Fila's because, you know, I like the color and I think they're cool. They might not be what's popular today, but, you know, that's what I like. እዚ ቆልዓ እንታይ ይብላ ኣሎ? ካብ መጻወቲ ካብ ሓደ ፓርክ እየ መጽየ። ኣብቲ ፓርክ ድማ ሓደ ቆልዓ በዚ ተኸዲነዮ ዝነበርኩ ጫማ ፊላ ዝበሃል ማርካ ሕስር ዝበለ ማለት እዩ፣ ይጸርፈንን የዳኽመንን ይወራዘየለይን ጸኒሑ። ኣነ ከም ትፈልጡኒ ይብሎም ኣሎ፣ ፎሎወርስ ኣለዎ መስለኒ። ኣነ ከም ትፈልጡኒ ናይ ማቴሪያል ወይ ናይ ንብረት ወይ ናይ ክዳን ሰብ ኣይኮንኩን። እቲ ጫማ ጽቡቕ እያ ብእግረይ፣ ንምንቅስቃስ ድማ ጽቡቕ እዩ። ምናልባት ውሩይ ኣይኮነን፣ ክቡር ኣይኮነን፣ ህቡብ ኣይኮነን፣ ፋሽን ኣይኮነን፣ ቶፕ ፋሽን ኣይኮነን። ብሓፈሻ ግን ኣነ ፈትየዮ እቲ ጫማ። ሕጂ ስምዕዎ እታ ኣገዳሲት ምኽሪ ንዑ ጥራይ ዘይኮነስ ንነፍሲ ወከፍ ዓቢ እውን ተድሊ። So, you know, I told the kid, it's not about what I have on my feet, it's about what I have inside my head. No matter what I'm wearing, no matter what I have on, it's about my information, the knowledgeable things in life. These sneakers are ምጥቃዕ ዘድልዮ ቆልዓ እዩ። It's not what's in here, it's what's in here ይብሎም ኣሎ። እንታይ ይብሎም ኣሎ? ኣብ ክዳነይ ኣብ ነብሰይ ዘሎ ዘይኮነሲ ኣብ ርእሰይ ዘለኒ ፍልጠት፣ ሓበሬታ፣ ክእለት ንሱ እዩ ንዓይ ዝያዳ ክብሪ ዘውህበንን ዝያዳ ዘነይተንን እምበር እቲ ኣብ ደገ ክዳነይ ተሰኪመዮ ዘለኹ ክዳን ኣይኮነን። ወዲ፣ I don't know፣ ወዲ 11፣ 12፣ 13 ዓመት እዩ ዝኸውን። ልክደ እዚ እቲ ንቅሓት ዘድልየና ዘሎ። I hope ከምዚ ኢሉ ይዓቢ ኸውን። ንነፍሲ ወከፍና ድማ ኣብዚ ተኸዲናዮ ዘለና ክዳን ጽቡቕ እዩ። እቲ ቀንዲ ዕላምኡ ድማ ካብ ቁርን ካብ ጸሓይን ይከላኸለልና እዩ። እቲ ቀንዲ ኣብ ህይወትና ወሳኒ ኣብዚ ርእስና ዘሎ ፍልጠትን ሓበሬታን እዩ። ፕሊስ እዚኣ ኣብ ልብኹም ሓዝዋ። ኣብ ዝኾነ ጉዕዞ ህይወትኩም፣ ብፍላይ ድማ ንደቅና፣ ኣክንዲ ናብዚ መዓት ኣሽሓት ነጥፍእ፣ ኣብዚኣ ርእሶም ዝኸውን ፍልጠት ግዜ ከነጥፍእ ጻዕሪ ክንገብር፣ ቀንዲ ኣተኩሮና ንርእሶም ክኸውን ይምሕጸን ማለት እዩ። Let's go. Are not even going to fit you in 20 years from now. So it's about what you have in your mind, your wisdom, your knowledge, the power to inspire others. And parents, please don't raise your children like the materialistic type, because, you know, once they don't have Jordans on or cool clothes, they're going to feel like they're not important. They're going to feel like they need the golden. እንታይ ይብላ ኣሎ? ድሕሪ 20 ዓመት ወይ ድሕሪ 5 ዓመት እቲ ክዳነይ እቲ ጨርቀይ ኩሉ የለን፣ ኣብ ርእሰይ ዘሎ ፍልጠትን ሓበሬታን እዩ ዘሎ። ወለዲ ንደቅኹም ብናይ ጨርቅን ናይ ደገን ጥራይ ከም ዝግደሱ ጌርኩም ኣይትዕብይዎም ይብላ ኣሎ። ካብ ዝዓቢ መልእኽቲ እኳ ክህሉ ይክእልኒ። ስለዚ ንደቅና ኣብ ውሽጣዊ ነገር፣ ዓቢ ወደይ ሕጂ ጎበዝ ስለ ዘሎ፣ ስፖርት ክገብር ምስ ጸንሐ ረኣዮ እዚ ወይ ቅልጽም ገይረ ገለ ክብለኒ ከሎ፣ ኣብዚ ዘሎ ቅልጽም ዘይኮነስ ኣብ ዘሎ ቅልጽም እዩ ዘገድሰኒ ይብሎ ኩሉ ግዜ። ኢሉ ኸይድ። ኩሉ ግዜ ግን ክደጋገም ከሎ ኣተኩሮ ናቱ ኣበይ ክኸውን ከም ዘለዎ ንኽጉልዕ ኢለ። ኣካላቶም ጽቡቕ ክኸውን የብሉ ማለት ኣይኮንኩን። ብጣዕሚ ኣገዳሲ እሱ እውን። ጽቡቕ ክዳን እውን ክኽደኑ የብሎምን ኣይኮንኩን። It's okay። ኣተኩሮና ግን ኣብቲ ናይ ደገ ክዳኖም ጥራይ ዘይኮነስ ኣብ ሓንጎሎም፣ ኣብ ፍልጠቶም፣ ኣብ ተመክሮም፣ ግዜን ክእለትን ዝያዳ ኣተኩሮ ኣብኡ ክንገብር እዩ እቲ ለበዋ ናተይ። Please. Or the Jordans or the cool stuff, the popular stuff to make ኦኬ። ኔክስት ቪድዮ ንነፍሲ ወከፍኩም ደቅኹም ዝሓትኹም ሕቶ ክትከውን ትኽእል እያ። ደቅና ዝሓቱና እያ። እንተደይ ሓቲቶምና ድማ ዝሓስብዋ ሕቶ እያ። ላይክ ግበርዋ ፕሊዝ። ነዚኣ ቪድዮ ግድን ክትርእይዋ ኣለኩም። እቲ ዝቕፅል እውን ኩሉ ፅቡቕ እዩ፣ ግን እዚኣ this is going to very important. How much is my life worth? Take this stone and find out how much it's worth. And when you're done, return home. I'll answer that special question for you. So ነዲኡ ማማ ህይወተይሲ ዋጋኣ ክንደይ እዩ? ናተይ ህይወትሲ ዋጋ ናታ ክንደይ ይኸውን ኢልዋ። ከባድ ሕቶ እያ። ሓንቲ እምኒ ሂባቶላ፣ ነዛ እምኒ ዕዳጋ ሒዝካያ ኺድ፣ ክንደይ ዋጋኣ ድማ ሕተተላ ኢላቶላ ይኸይድ ኣሎ። Excuse me, sir. Can you tell me how much this is worth? I don't know, little man. I'll give you a banana for it. I love your enthusiasm, kid, but we don't need one of these in our collection now. This gem you have here is the most perfect gem I've ever seen. To me, it appears priceless. ኣብ ሰለስተ ሰባት ሒዝዋ ከይዱ። እቲ ቀዳማይ እንታይ ምዃና ኣይፈለጣን። ስለዚ ብባናና ክቕይረልካ ክእል እየ ኢልዎ። እቲ ኔክስት ድማ ይፈልጣ ነይሩ እዩ ብርግፅ፣ ግን ከምዚ ዓይነት ኣብዚ ናትና ኮሌክሽን ከምኡ ስለ ዘየድልየና የቐንየልና። እቲ ፖዚቲቭ ናትካ ግን ደስ ኢሉኒ ኢልዎ። እቲ ሳልሳይ ግን ከምዚ ዓይነት እምኒ ርእየ ኣይፈልጥን እየ፣ ብልክዕ እውን ዋጋ ናቱ ክትምኖ ኣይክእልን እየ፣ ዋጋ የብሉን፣ ፕራይስለስ እዩ ይብሎም ኣሎ ማለት እዩ፣ ኢልዎ ኣሎ ማለት እዩ። How much is it actually worth? People will value you based on their point of view, their level of information, and their belief in you. But that doesn't change the fact that So ኣብታ ሕቶ ተመሊሳ፣ ሰባት ኩሉ ግዜ ናትካ ክብሪ ብምንታይ ይዕቅንዎ? ብዘለዎም ደረጃ ፍልጠት ብዛዕባኻ፣ ኦኬ፣ እንታይ ዓይነት ሓበሬታ ኣለዎም ብዛዕባ እቲ ንስኻ ትፈልጦን ካልእ በቲ ንስኻ ንነፍስኻ ትቐርፃ፣ ኣብ ነፍስኻ ዘለካ እምነትን ክብርን ብኡ እዮም ዝትምኑኻ ክብሪ ናትካ። ካልኦት ድማ በቲ ናቶም ዘለዎም ሓበሬታን ድሌት ናቶምን እስኻ ክትገብረሎም ትኽእል ቫልዩን ተበጊሶም እዮም ክብሪ ናትካ ክትምንዎ ዝኽእሉ። እዚ ድማ ነዚ ቆልዓ ጥራይ ኣይኮነን ትብሎ ዘላ። ኣብ ሪል ላይፍ ክንከይድ ከለና ኣብ ገለ ቦታታት ዋጋና ክብሪ ከም ዘይብልና ከም ዘይነድሊ ከብሉና ይኽእሉ እዮም። ኣብ ካልእ ምስ ከድና ኖ ስራሕ ደሊኻ ምስ ከድካ ኖ ኣብዚ እዋን እዚ ሰብ ኣየድልየናን እዩ። ምናልባት ንዓኻ ኣይኮኑን ዝጸልኡ ዘሎ ነቲ ክእለትካ እዮም። ኣብ ካልእ ቦታ ግን ኩሉ ግዜ ቦታኻ ክሳብ ትረክብ ዝግባኣካ ክብሪ ከይትረክብ ትኽእል እያ። ናይ መወዳእታ ለበዋ ናታ። You are priceless. Remember, surround yourself with people who value you. So እቲ ቀንዲ ዕላማ ኣብ ህይወትና ኣብ ዙርያና ንሕና ንቐርቦምን ንኸዶ ቦታታትን ንኽብርና ዝሕልውን ክብሪ ዝህቡናን እምበር ክብርና ዘጉድሉ። ስለዚ ኩሉ ግዜ ክንጥንቀቐሉ ዘለና እቶም ቆልዑ ድማ ኣበየናይ ቦታታት ክህልዉ ይኽእሉ ክንሕግዞም ክንክእል ኣለና። እዚ ኣተሓሳስባ እዚ ድማ ክሕግዞም ይኽእል እዩ። ኔክስት ነዴታት ትትንክፍ እያ። ሓንቲ ብሪልየንት ዝኾነት ቆልዓ ዝቐረበታ እያ። Let's go. Moms and telling all your business. I think my mommy's a hobby or something. As soon as something happens, she's on the phone with all her friends and all her sisters. No, it's fine, Mom. Don't worry, Mom. My business is your business, Mom. Yeah, girl. እንታይ ትብል ኣላ? ኣነ ናይ ኣዴታት ነገር ዝገርመኒ ነገር ኣሎ። እንታይ እዩ እቲ ጸገመን? ሆቢ ናተን ድዩ ዋላ እንታይ? ዝኾነ ነገር ኣብ ገዛና ዘጋጠመ ብዛዕባይ ዝምልከት ብዛዕባ ሓወይሲ ምስ መሓዙታን ምስ ኣሕዋታን ትዛረበሉ። በዚ ዝመስለኒ ንዓይ ትብል ኣላ። ናተይ ጉዳይ ናታ ጉዳይ እዩ፣ ኣይትሰከፊ ደሓን። ናተይ ጸገም ናትኪ ጸገም እዩ። I think Kaden has the flu. He has horrible diarrhea. Who needs to know that? Who actually needs to know that? ሓደ ሰብ ተሓሚሙ፣ ሓደ ቆልዓ ተሓሚሙ ወይ ንሳ እንተሓሚማ ንመሓዙታ ደዊላ፣ "ኤደን ሓሚማ ኣላ፣ I think ውፅኣት ሒዝዋ፣ ሰዓል ሒዝዋ" እናበለት ትዛረብ። እንታይ የገድስ እዚ ሓበሬታ እዚ ንደገ ክወፅእ ብዛዕባይ ዝምልከት? ክትቅፅል እያ፣ ስምዕዋ፣ ዘገርም እዩ። Telling everybody I made my first 50 bucks. Don't you know I owe people money? I owe the ice cream man $2 as we speak. I can't even go to the park no more. ካልእ ድማ ዝኾነ ገንዘብ ሰሪሐ እንተ እትየ ከዓ ንኩሉ ሰብ ትነግሪ። ንምንታይ ትነግርለይ ኣለኺ ትብል ኣላ። ንኣብነት ኣነ ዕዳ ኣለኒ፣ ብዝሓለፈ ኣብ ፓርክ ከይደ ካብቲ ፓርክ እቲ ናይ 2 ቅርሺ ኣይስክሪም በሊዐ ነይረ ኣይከፈልኩዎን። ካብኡ ንኔው እውን ናብቲ ፓርክ ገፀይ ከይደ የለኹን። ንኩሉ ሰብ ክትነግሪ ከለኺ ምስጢረይን ሽግረይን ዕዳይን ዘለቅሑንን ከም ዝፈልጡ ትገብሪ ኣለኺ ብምባል ዛረባ። I am in debt. Stop it. ስለዚ ጉዳየይ ንዓይ ዝምልከት ምስ መሓዙትኪ ይኹን ምስ ካልኦት ኣይትዛረብለይ ትብል ኣላ። ኣዴታት ሓቅነት ኣለዎ ድዩ የብሉን? ኣብ ኮሜንት ሰክሽን ክንፅበ ኢና። ኔክስት ድማ ኣተዓባብያና ምስታ ቁፅሪ 2 ዝተዛረበ ብዛዕባ ክዳን ናታ ግምጥልሽ ድማ ክንርኢ ናብ ራይለ ብድሕሪት ኣምፅኤያ። A successful marriage. What are the rules for a successful marriage? You have to find the right person. Then they have to be very nice to you. They have to buy you everything you want, like Gucci and Louis Vuitton and Prada and all those big names. What do you have to do as a wife? Just wear the stuff. እንታይ ኢላ ሓቲታታ? ፅቡቕ ዝምድና ወይ ሓዳር ንክህልወኪ እንታይ ክግበር ኣለዎ ትብሊ ኢላታ። መጀመርያ ጥዑይ ሰብ ክትረኽቢ ኣለኪ። ድሕሪኡ እቲ ጥዑይ ሰብ ድማ ፅቡቕ ክትሪት ክገብረኪ ኣለዎ። እሱ ድማ ዓበይቲ ብራንድስ ንብረት ክገዝኣ፣ ክዳውንቲ ድዩ ፋሽን ክገዝኣልኪ ኣለዎ፣ ከም በዓል ሉዊስ ቪቶን፣ ጉቺ፣ ፕራዳ። I think ኣብቲ ዕድሜ ኣመይ ገይራ ፈሊጣቶም እውን ይግረም እየ ዘለኹ። ነዚታት ኩሉ እዞም ዓበይቲ ነገራት ክገዝኣልኪ ኣለዎ። ናይታ ጓል ኣንስተይቲ ተራ ኸዳ እንታይ እዩ ኢላታስ ነቲ ዝተገዝኣላ ምኽዳን። ዘገርም እዩ፣ ዘገርም። ኔክስት ንሪያ። ኣብቲ ካልኣይቲ እንታይ ኢልና ነይሩ እቲ ወዲ? እዚ ቆልዓ እንታይ ኢልና ነይሩ? ደቅና ብናይ ደገ ንብረት ጥራይ ዘይኮነስ ብናይ ውሽጢ ከነዕብዮም ከም ዘለና ነጊርና ነይሩ። እዛ ቆልዓ ድማ ጌጋ ተዓባብያ ብዛዕባ ናይ ደገ ጥራይ ፈሊጣ ከም ዘላ ንርኢ ኣለና። ስለዚ እዚ ክንእርሞ ኢለ የምፅኤዮ። ናይ መወዳእታ ዘላ ልብኹም ክትትንክፈኩም እያ። It's one of the most exciting viral video ዝነበረት። ኣነ ነዛ ቪድዮ ክርኢ ከለኹ ኣመና እዩ ደስ ዝብለኒ። ከምዚኦም ዓይነት እዚ ኣብዚ ምዕቡል ዓለም ብዙሕ ግዜ ኣይትርእዮን ኢኻ። ኣብ ኣፍሪቃ ኣብቲ ዘይማዕበሉ ሃገራት ንብሎም ሰባት ካብ ንግሁ ተበጊሶም እዮም ነቲ ስድራ ኣብ መላይን ኣበርክቶ ኣብቲ ናይ ገዛን ላዕልን ታሕትን ዝብሉ። ክንደይ ልቦና ኸ ካብኡ ይመሃሩ። ምክንያቱ ኣብ ቤት ትምህርቲ ትመሃሮ ጥራይ ዘይኮነስ ኣብ ፅርግያ፣ ኣብ ገዛ፣ ኣብ ከባቢኻ ትመሃሮ ዝበለፀ ትምህርቲ እዩ። ስለዚ ብሓፈሻ ሓደራኹም ንደቅና ናብ ፅቡቕ ነገር ንኽብገሱ፣ ደቅና ዘፈራሩና ስነ ስርዓት ንክሕዙ፣ ዲስፕሊን ንክሕዙ ድማ ኩሉ ዝከኣለና ክንገብር ኣለና። ንሕና እንተዘይቀፂዕናዮም ፅባሕ ንግሆ ኣብ ሕብረተሰብ ወፂኦም ጉዶም ክወፅኡ፣ ህይወቶም ድማ ሕማቕ ክኸውን እዩ። ስለዚ ልዕሌኻ ንደቅኻ ዝሓልየሎም የለን። ዝግባእ ትኽክል ዲስፕሊናዊ ኣካይዳ ድማ ክትምህርዎምን ከተርእይዎምን ይላበወኩም ማለት እዩ። እቲ ዝቕፅል ናይ ኣብዚ ሕጂ እንርእዮ እዚአን እየን ነይረን እተን ቪድዮታት ቀሪበልኩም ዝነበርኩም። ላይክ ግበርዋ። ከምዚ ቪድዮታት ትደልዩ ተኮይንኩም ኣብ ኮሜንት ሰክሽን ግደፉለይ። ናብ ካልኦት ስድራ ኣብፅሕዎም፣ ገለ ነገር ክምህሮም ይኽእል እዩ እናበልኩ እየ። ስለዚ ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ቻው። ልዕሊ 10 ዓመት ኣብ ኤውሮጳ ድሕሪ ምቕማጥ፣ ልዕሊ 50 መጽሓፍቲ ናይ ውልቃዊ ዕቤትን ናይ ቁጠባን ድሕሪ ምንባብ፣ ከምኡ እውን ሰለስተ ናይ ዩኒቨርሲቲ ዲግሪ ድሕሪ ምውሳድ፣ ብዛዕባ ህይወት ዝተምሃርክዎን ዝፈለጥክዎን ምኽሪ እዚ ይመስል። መጀመርያ ንሎምን ንጽባሕን ዝኾነካ ፍልጠት ሓዝ። እቲ ፍልጠት ድማ ብዝተኻለ መጠን ብኡ ክትነብርን ክትሰርሕን ጽዓር። እታ ካልኣይቲ ምኽሪ ድማ ገንዘብ ልዕሊ ማንም ነገር ኣገዳሲ እዩ። ስለዚ ኣመጻጽኣ ገንዘብ ጥራይ ዘይኮነስ ኣተሓሕዝኡን ኣዋፍርኡን ክትፈልጥ ክትክእል ኣለካ። እታ ሳልሰይቲ ድማ ንዓኻ ሎሚ ጽባሕ ድማ ንደቅኻ ዝኸውን ገዛ ድዩ፣ ወፍሪ ድዩ፣ ትካል ድዩ ክትገብር ኩሉ ግዜ ክትሓስብ ኣለካ። እዚአን ሰለስተ ነጥብታት እናተመላልኣ ዝኸዳ ነጥብታት እየን። ናብዚ ኩሉ ጉዕዞ ክሕግዝ ይኽእል እዩ ዝበልክዎ ኣነን ብጾተይን ኮይና ዝተፈላለየ ኮርሳት ቀሪብናልኩም ኣለና። እምበኣር ምስ ጉዕዞ ህይወትኩም ይሳነ እዩ ዝበልኩሞ ኣቲኹም ርኢኹም ክትጥቀሙሉ ብትሕትና ይዕድመኩም። ሊንክ ኣብ ታሕቲ ኣለኩም። ኣብ ዝጠዓመኩም ግዜ ወሲድኩም ክትመሃሩሉን ክትዓብዩሉን ድማ ናይ ወትሩ ጻውዒተይ። ናይ መወዳእታ፣ ብዘይ ስጉምቲ ናብቲ ክትከዶ ትደሊ ክትበጽሕ ኣይትኽእልን ኢኻ።